بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ሸርሕ ሱና፣ ከምቲ ቀዳማይ ወይ ድማ ኣብታ ቀዳመይቲ መእተዊት ዝገለጽናዮ ማለት እዩ። ሸርሕ ሱና ልልበርባሃሪ ዝብል መጽሓፍ ጀሚርናዮ ዘለና ማለት እዩ። ንሳ ኸኣ ሙቀዲማ ገሊጽናያ ማለት ኢና። ሕጂ ኸኣ ቀዳመይቲ ክፋል ክንጅምራ ኢና፣ ብዛዕባ ሱና እንታይ ምዃኑ ክንፈልጥ ማለት እዩ። ለኣኑ ብዙሕ ዝተፈላለየ መንገዲ ብዛዕባ እስልምና ዝመርሕ መንገድታት ትኽክለኛ ዘይኮነ ስለ ዘሎ፣ ናይ ግድን እቲ ትኽክለኛ መንገዲ ረቢ ዝበለና ወረሱል ሰለላሁ ዐለይሂ ወሰለም ሒዝኩሞ እዚ መንገዲ እዚ ኺዱ ዝበለና ንሱ ክንፈልጥ ኣለና ማለት እዩ። እዚ መጽሓፍ እዚ ኸኣ ሸርሕ ሱና እንታይ ማለት ከም ምዃኑ ኣብቲ መእተዊ ዘርዚርና ገሊጽና ኢና ማለት እዩ። ከምዚ ኢሉ ጀሚርዎ ማለት እዩ። الحمد لله الذي هدانا للإسلام ومن علينا به وأخرجنا في خير أمة، فنسأله التوفيق لما يحب ويرضى والحفظ مما يكره ويسخط ዝብል ማለት እዩ። ኣሸርሕ ይገልጾ ዘሎ ኸኣ ሕጂ፣ እዚ መጽሓፍ እዚ ዝገለጾ ኸኣኒ ከምቲ መጀመርያ ዝገለጽናዮ፣ ሼኽ ሳልሕ ብን ፈውዛን እብን ዓብደላ ኣልፈውዛን እዩ ዝኸውን ዘሎ ዝገልጾ ዘሎ፣ ያዕኒ ኣቕሊሉ ዝገልጾ ዘሎ እቲ መጽሓፍ ማለት እዩ። እቲ ናይ ኣልበርባሃሪ እቲ ቀንዲ ናሃቱ መጽሓፍ፣ እዚ ኸኣ ብቐሊል ገይሩ ሸርሒ ይሸርሖ ኣሎ ማለት እዩ። ዘርዚሩ ይገልጸልና ኣሎ። ንሕና ኸኣ ብኡ ኢና ንኽተል ዘለና ማለት እዩ። ኣሸርሕ ኢሉ ማለት እዩ። እቲ መግለጺ ኸኣኒ፣ هذه خطبة الكتاب، فبدأ به الحمد لله عملا بالسنة، كان النبي صلى الله عليه وسلم يحمد الله ويثني عليه في كتاباته ومخاطباته، وهكذا كان السلف الصالح وأهل العلم يبدؤون كتبهم بسم الله الرحمن الرحيم اقتداء بالكتاب العزيز، وبالحمد لله رب العالمين اقتداء بفعل النبي صلى الله عليه وسلم، فإنه كان إذا أراد أن يخطب أو يتكلم أو ينبه على شيء يحمد الله ويثني عليه، ثم يبين ما يريد بيانه، عليه الصلاة والسلام. فالمؤلف نهج هذا المنهج مقتديا بمن سلف، وهو البداءة بالحمد لله. ስለዚ እዚ መጽሓፍ እዚ ክጅምሮ እንከሎ፣ እዚ ዓልም ማለት እዩ፣ እንታይ ኢሉ ጀሚሩ? الحمد لله الذي هدانا للإسلام ኢሉ፣ ያዕኒ ሰናእ ገይሩ፣ እቲ ኹጥባ ናይቲ መጽሓፍ ማለት እዩ፣ ብኣልሓምዱሊላህ ጀሚርዎ። እዚ ኸኣኒ እንታይ ኣሰራርሓ ማለት እዩ? ብሱና ኣሰራርሓ፣ ከምቲ ረሱል ሰለላሁ ዐለይሂ ወሰለም ክጅምር ከሎ፣ ብስሚላህ ራሕማን ኢሉ፣ ኣልሓምዱሊላህ ኢሉ፣ ንረቢ ኣመስጊኑ፣ ኩሎም፣ ካብ ረሱል ሰለላሁ ዐለይሂ ወሰለም ጀሚሩ፣ ሰሓባ፣ እቶም ሰለፍ ሳልሕ፣ ኣህለል ዕልም፣ ኩሉ መጽሓፎም ክጅምሩ እንከለዉ ከማን ብስሚላህ ራሕማን ራሒም ኢሎም እዮም ዝጅምርዎ። እዚ ኸኣኒ በቲ ናይ ኪታብላህ ስብሓነ ወተዓላ፣ ብስሚላህ ኢሉ ስለ ዝጅምር፣ ንዕኡ ተኸቲልና እቕትዳእ፣ ንዕኡ ተመሪሕና ንኽንከይድ ብኸምኡ ይጅምርዎ ነይሮም ማለት እዮም። وبالحمد لله رب العالمين اقتداء بفعل النبي صلى الله عليه وسلم። ኣልሓምዱሊላህ ኸኣ ረሱል ሰለላሁ ዐለይሂ ወሰለም ኩሉ ግዜ ኹጥባ ክኸጥብ ከሎ ወይ ክዛረብ ከሎ ወይ ከጠንቅቕ እንከሎ ወይ ድማ ዝኾነ ነገር ክጅምር እንከሎ ዘረባ ረሱል ሰለላሁ ዐለይሂ ወሰለም ኣልሓምዱሊላህ ኢሉ ንረቢ ኣመስጊኑ፣ ዱዓ ገይሩ እዩ ዝቕጽል ማለት እዩ፣ ዓለይሂ ሰላቱ ወሰላም። ስለዚ እዚ ሙኣልፍ ከኣ፣ እዚ ጸሓፋይ እዚ ኸኣ ኣልበርባሃሪ ማለት እዩ፣ ዓቢ ዓልም፣ ከምቲ ዝበልናዮ፣ ካብቶም ዓበይቲ ዑለማእ ዝነበረ ማለት እዩ። እዚ መጽሓፍ ክጅምር እንከሎ፣ ኣልሓምዱሊላህ ኢሉ ጀሚሩ። ومعنى الحمد لله፣ እንታይ እዩ ማዕና ናይ ትርጉም ናይ ኣልሓምዱሊላህ ከኒ? ኣልሓምዱሊላህ ክንብል ከለናሲ እንታይ እዩ ትርጉሙ? أي جميع المحامد لله عز وجل، والحمد هو المدح والثناء على الممدوح، فالله جل وعلا يحمد لذاته ويحمد لأسمائه وصفاته ويحمد سبحانه على أفعاله، فله جميع أنواع الحمد، لأن جميع النعم منه سبحانه، وأما غيره فيحمد على قدر ما يسدي من الجميل، ولكن الحمد المطلق الكامل الشامل هو لله عز وجل، فلا يجوز لك أن تقول الحمد لفلان بمعنى الاستغراق، هذا لا يجوز إلا لله. طبعا الحمد لله ክንብል ከለና እንታይ ማለት እዩ? ምስጋና ማለት እዩ። ንረቢ ምስጋና ይብጽሓዮ። ኩሉ ዓይነት ጽቡቕ ምስጋና ኣሎ ክባ ዝተባሃለ ኣብዚ ቃል እዚ ይኣቱ ማለት እዩ። الحمد لله ማለት ንረቢ ብምስጋን ዝገልጽ ማለት እዩ። ሙጥለቅ፣ ያዕኒ ወሰን ዘይብሉ ምስጋና ንረቢ ጥራይ እዩ ዝበሃል ማለት እዩ። ንሱ ኸዓ መድሕ ወሰናእ ዓለ መምዱሕ ለሁ ማለት ንረቢ ምስጋን፣ ንረቢ ምሙጋስ፣ ያዕኒ ማለት እዩ። ዓዛ ወጀል ስብሓነ ወተዓላ ኩሉ ኸላቃይ፣ ፈጣራይ፣ ወሃባይ፣ ንኹሉ ነገር ኢና ነመስግኖ ንረቢ። ንዛቱ ንዕኡ ንባዕሉ ጎይታ ምዃኑ ነመስግኖ። እንደገና ነቲ ናቱ ኣስማእ ወሲፋት፣ እቲ ናይ ረብል ዓለሚን ካራክተር ወይ ዓይነት ረብል ዓለሚን፣ ረዛቅ፣ ገፋር፣ ረሒም፣ እቲ ኣስማቱ፣ እቲ ትሕዝትኡ ኸዓ ናይቲ ሹም ኸዓ ረቢ ገፋር እዩ ክንብል ከለና ሽሙ ኮይኑ እንታይ ማለት እዩ? ገፋር ከዓ ክንብል ከለና ንረቢ ዝቐፍር ወይ ድማ ዓፉ ዝብል ዝሳምሕ ምዃኑ ዝገልጽ ማለት እዩ። ويحمد سبحانه على أفعاله፣ ነቲ ረብል ዓለሚን ዝገብሮ ኸዓ ይምስገን ማለት እዩ። فله جميع أنواع الحمد፣ ኩሉ ናይ ምስጋና ዓይነት ተዘባሃለ ንረቢ እዩ ዝምስገን ማለት እዩ። لأن جميع النعم منه سبحانه وتعالى፣ ኩሉ ንዕማ ረብል ዓለሚን ዝህበና ካብኡ ስለ ዝኾነ፣ ካብ ጎይታ ስብሓነ ወተዓላ ስለ ዝኾነ፣ ናይ ግድን ምስጋናና ሙሉእ ዘይጎደለ፣ ሙጥለቅ ዝኾነ፣ ዘይተቐየደ፣ ዘይተወሰነ ማለት እዩ፣ ንረቢ እዩ። وأما غيره፣ ንኻልእ ሰብ ግን ንሰብ ተመስግን ኢኻ፣ ንዝኾነ ሰብ ጽቡቕ ዝገበረልካ ተመስግን ኢኻ፣ እቲ ምስጋና ግን ተወሰነ ምስጋና እዩ ዝኸውን ማለት እዩ። ከም ናይ ረቢ ዓይነት ምስጋና ኣይኮነን ማለት እዩ። ولذلك ሓደ ሰብ ንሰብ الحمد لفلان ኣይበሃልን እዩ። ንእከለ ኣልሓምዱሊላህ እከለ ኢልካ ኣይንብሎን ኢና። ንምንታይ? ሰብ ስለ ዝኾነ፣ የቐንየለይ ክትብሎ ትኽእል፣ ተመስግኖ ትኽእል። ግን ኣልሓምድ ዝበሃል ግን ብጀካ ንረቢ ንኻልእ ኣይኮነን። بمعنى الاستغراق። እስትግራቅ ማለት ዘይቋረጽ፣ ንሰብ ዘይቋረጽ ምስጋና ክትብሎ ኣይግባእን ማለት እዩ። الحمد لفلان ኣይበሃልን ብጀካ ንረቢ። لأنه ናይ ረቢ ትሕዝቶ ስለ ዘይብሉ፣ ሰብ ስለ ዝኾነ፣ ምንም ካብቲ ዝገብሮ ሓሊፉስ ዘይግብኦ ኣይበሃልን እዩ ማለት እዩ። ብጀካ ንረቢ ንኻልእ ኣልሓምዱሊላህ ኣይበሃልን እዩ። ስለዚ كما قال في القرآن፣ ረብል ዓለሚን እንታይ ኢሉ ብቁርኣን? الحمد لله رب العالمين الرحمن الرحيم፣ ኣብ ሱረት ኣልፋቲሓ ኣያ 2 ስጋብ 3 ዘሎ ማለት እዩ። الحمد لله الذي خلق السماوات والأرض وجعل الظلمات والنور፣ ከኣ ኣብ ሱረት ኣልኣንዓም ቁጽሪ 1 ኣያ 1 ማለት እዩ። الحمد لله فاطر السماوات والأرض፣ ኣብ ሱረት ፋጥር ኣያ 1 ማለት እዩ። እዚ ደሊል ካብቲ ቁርኣን ማለት እዩ። أما أن تقول أشكر فلانا أو أحمد فلانا على كذا وكذا بمعنى تخصيص الشيء الذي من أجله حمدته أو شكرته عليه فلا بأس። ንኣብነት ሓደ ሰብ እከለ ብጣዕሚ እየ ዘመስግኖ፣ የቐንዮ፣ جزاه الله خير፣ شكرا ዝሓገዘኒ ነዚ ንዝኾነ ነገር፣ ነዚ ነገር ማለት ኣይክልክልን እዩ። ያዕኒ ጃኢዝ ክትብል ንኽእል ኢና ማለት እዩ። ያዕኒ ግን بمعنى تخصيص الشيء الذي من أجله حمدته። ንኣብነት ዝኾነ ነገር ሓጊዙካ ወይ ሃድያ ኣምፂኡልካ ወይ መፂኡ ዘይሩካ ወይ ተሸጊርካ ገንዘብ ኣለቂሑካ ወይ إلى آخره ብዙሕ ነገር ዝብለካ ዝገብረልካ ሰብ ክህሉ ከሎ ተመስግኖ ማለት እዩ። ረቢ የቕንዮ፣ جزاه الله خير፣ እከለ ሓጊዙኒ፣ ሳላ እከለ ዘለቅሐኒ እኳ ከምዚ ገይረ ክትብል እዚ ኣይክልክልን ማለት እዩ። لأنه ንሸይእ ሙኸሰስ፣ ንተወሰነ ነገር ስለ ዝኾነ ማለት እዩ። እቲ ናይ መጀመርያ ኣልሓምዱሊላህ ግን ሙጥለቅ እዩ፣ ያዕኒ ወሰን የብሉን። أما أن تقول الحمد لفلان فهذا لا يجوز إلا في حق الله سبحانه وتعالى። ንእከለ ኣልሓምዱሊላህ ንእከለ ማለት ግን ኣይፍቀድን እዩ፣ ብጀካ ንሓደ ረቢ ስብሓነሁ ወተዓላ ተዘይኮይኑ ማለት እዩ። والله اسم من أسمائه تعالى ومعناه المألوه المعبود، لأن الألوهية معناها العبودية። ኣላህ ማለት ድማ ሓደ ካብቲ ናይ ኣስማት ናይ ኣላህ ስብሓን ወተዓላ ናይ ረቢ ማለት እዩ። እንታይ ማለት እዩ? እሱ ከዓ ትርጉሙ ኣልማእሉህ ኣልማዕቡድ፣ ንግዝኦ፣ ያዕኒ ንዕኡ ኣምልኮት ንረቢ ንገብር ማለት እዩ። ለኣነ ልኡሉህያ፣ ኡሉህያ ማለት እንታይ ማለት እዩ? ማዕናሃ ኣልዕቡድያ። ንሕና ንረቢ፣ ናይ ረቢ ባራዩ ስለ ዝኾንና፣ እቲ ብርነትና ብትሕቲ ረቢ ንዕኡ ተኣዚዝና ምኻድና፣ እዚ እዩ ከዓ ረቢ ኢላህ ስለ ዝኾነ፣ ፈጣሪና ስለ ዝኾነ፣ ኸላቂና ስለ ዝኾነ፣ እቲ ንሕና ንግዝአሉ፣ ንሰግደሉ፣ ንቐርአሉ፣ ንዑ ኢልና ንሓርድ፣ ንዑ ኢልና ንጸውም፣ ብጀካ ንረቢ ተዘይኮይኑ ንኻልእ ክኸውን የብሉን ማለት እዩ። ለኣነ ልኡሉህያ ማዕናሃ ኣልዕቡድያ ማለት እዩ። ኡሉህያ ማለት ንረቢ ምግዛእ ማለት እዩ። ወህወ እስሙን ላ ዩጥለቁ ኢላ ዓላ ላህ። እዚ ሽም እዚ ከዓ ኣላህ ከዓኒ ብጀካ ንረቢ ስብሓነሁ ወተዓላ ንኻልእ ሰብ፣ ንኻልእ ዝኾነ ተፈጥሮ፣ ንማንም ክወፀሉ ዘይግባእ ሽም ማለት እዩ። ወለም የተስም ብሂ ኣሓድ ገይሩላህ ኣበደን፣ ሓታ ልጀባቢራ ወልከፈራ ወልመላሒዳ ማ ሚንሁም ኣሓዱን ሰማ ነፍሰሁ ኣላህ። ያዕኒ ንኣብነት እዚ ሹም እዚ ኣላህ ክንብል ከለና ብጀካ ኣላህ ስብሓን ወተዓላ ዝግብኦ ሹም ስለ ዘይኮነ፣ ማንም ደፊሩ ሓታ ክንደይ ሓያላት፣ ክንደይ ኩፋር፣ ክንደይ መላሒዳ፣ ረቢ ዘይኣምኑ፣ ክንደይ ሓይሊ ዘለዎም ነብሶም ደፊሮም ኣነ ኣላህ ይበሃል ኢሎም እኳ ፈጺሞም ንሽሞም ንሹም ኢሎም ከማን ኣውፂኦም ኣይፈልጡን እዮም። ለኣኑ ኣላህ ክበሃል ከሎ ናይ ኣላህ ስብሓን ወተዓላ ዘለዎ ሽምን መልክዕን ትሕዝቶን ክኸውን ዳ ኣለዎ እምበረይ ማንም ኣላህ ኣይበሃልን እዩ። ምሳሌ ፍርዓውን ማ ቃለ ኣነ ኣላህ፣ ኣነ ኣላህ ኣይበለን ፍርዓውን። ንኣብነት ኢነማ ቃለ ኣነ ረቡኩም ልኣዕላ። እንታይ ኢሉ ፍርዓውን ሕጂ? ኣነ እየ ረብኹም እምበር ኣነ እየ ኣላህ ኣይበለን። ኣብ ሱረት ናዚዓት ኣያ 24። ፈሃዛ እስሙን ኻሱን ቢላህ ስብሓን ወተዓላ ዓዘ ወጀል። እዚ ሹም እዚ ብጀካ ንረቢ ንኣላህ ስብሓን ወተዓላ ካልእ ዝግብኦ ሽም ኣይኮነን። ወረቡ ልዓለሚን፣ ኣረብ ማዕናሁ ኣልማሊክ ኣልሙተሰርፍ፣ ወልዓለሚን ጀሚዕ ዓለም፣ ያዕኒ ጀሚዕ ዓለም ሁወ ጀሚዕ ኣልመክሉቃት፣ ወላህ ሁወ ረቡሃ ወኻሊቁሃ ወሙደቢሩሃ ወማዕቡድሃ ወኢላሃሃ። ስለዚ ረብ ልዓለሚን ክንብል ከለና ከዓ ረቢ ማለት ማዕናሁ ኣልማሊክ ኣልሙተሰርፍ፣ ወናናይን ወሳናይን ማለት እዩ። ረብ ልዓለሚን እዚ መሬት እዚ ይመልኮ፣ እዚ መክሉቃት እዚ ይመልኮ፣ ንዓና ይመልከና፣ እንስሳ ይመልከና፣ ኩላህና ሰማይ፣ መሬት፣ ፀሓይ፣ ከዋኽብቲ፣ ዓሳታት፣ ኩሉ ኣሎ ዝበሃል ናይ ረቢ ምልኪ ኢና ማለት እዩ። ናይ ረቢ ብወናንነት ረቢ እዩ ዝውንነና ማለት እዩ። ማንም ዝውንነና የለን። ጀምዕ ዓለም፣ ረብ ልዓለሚን ክንብል ከለና ከዓ ሓደ ዓለም ዘይኮነ ብዙሓት ዓለማት፣ ናይ ዓለም እንስሳ፣ ዓለም ናይ ሰማያት፣ ዓለም ከዋኽብቲ፣ ዓለም ዘርኢ፣ ዓለም ጅኒ፣ ዓለም መላኢካ፣ ኩሉ ዓለም ዓለም እዩ። ያዕኒ ብጣዕሚ ብዙሕ ማለት እዩ። እዚ ኣልዓለሚን ኩሉ ብምልኡ ረቢ ኸላቂኦም ዝኾነ ጎይታ ማለት እዩ። ወህዋ ረቡሃ ወኻሊቁሃ። ረቢ ማለት ዝውንና፣ ዝመልካ፣ ዝስረፍ ብኣኣ ማለት እዩ። ወሳናይን ይመልኮ ይውስኖ ማለት እዩ። ማንም ምስኡ ኮይኑ ዝውስን ምስ ረቢ ልዓለሚን የለን። ወኻሊቁሃ ረቢ ኸላቂኣ ማለት እዩ። ወሙደቢሩሃ ረቢ እዩ ድማ ዝረዝቃ። መን ማይ የውቅዓልና፣ መን ርዝቂ ይበና፣ መን ፀሓይ የውፅኣልና፣ መን ጥዕና ይህበና እንተሓሚምና፣ መን፣ እዚ ኩሉ ኩሉ ረቢ ልዓለሚን ማለት እዩ። ካልእ ዝኽእሎ ሰብ የለን። ወይ ማንም ተፈጥሮ ይብለን። ወማዕቡድሃ፣ ንሕና ኸዓ ንመን ንግዛእ? ንዕኡ ንረቢ ስብሓነ ወተዓላ። ወኢላሃሃ ኸዓ ረቢ ናሃቱ ኣምልኮት ገበርቲ ተገዛእቲ ማለት ኢና። ቀውሊሂ ኣልሓምዱሊላህ ኣለዚ ሃዳና ሊልኢስላም። ሕጂ ጠብዓን እቲ ኣልበርባሃሪ ክጽሕፍ ከሎ ማለት እዩ። ኣልበርባሃሪ እቲ ዓለም ማለት እዩ። ኣልሓምዱሊላህ ኣለዚ ሃዳና ሊልኢስላም ኢሉ ማለት እዩ። ኣልሓምዱሊላህ እንታይ ከም ምዃኑ ገሊጽናዮ ማለት እዩ። እቲ ማዕና ናይ ኣልሓምዱ ገሊጽናዮ ማለት ኢና። ቀጺሉ ኸዓ እንታይ ኢሉ ማለት እዩ? ቀውሊሂ ኣልሓምዱሊላህ ኣለዚ ሃዳና ሊልኢስላም። እዚ እንታይ ማለት እዩ? ኣልኢስላም ኣክበሩ ኒዕማ። ቃለ ላሁ ተዓላ ኣልየውመ ኣክመልቱ ለኩም ዲነኩም ወኣትመምቱ ዓለይኩም ኒዕመቲ ወረዲቱ ለኩም ልእስላመ ዲና። ሱረት ኣልማኢዳ ኣያ 3። ክጅምሮ እንከሎ እንታይ ኢሉ ማለት እዩ? ኣልሓምዱሊላህ፣ ረቢ ምስጋና ይብጻሓዮ ማለት እዩ። ኣለዚ ሃዳና ሊልኢስላም፣ ያዕኒ ረቢ መሪሑና፣ ናበይ መሪሑና? ናብቲ እስልምና፣ ኣስላም ክንከውን፣ ኢማነኛታት ክኸውን ረብል ዓለሚን ብቁድረቱ ወዓዘመቱ መሪሑና፣ ረቢ ኣብ ኣስላም ገይሩና ማለት እዩ። ስለዚ ኣልኢስላም ኢሉ ኣክበሩ ኒዕማ፣ እስልምና ሲ ዓቢ ንዕማ እዩ። በቃ ካብ እስልምና ዝዓበየ ንዕማ የለን። ቃለ ተዓላ ረብል ዓለሚን እንታይ ኢሉ? ኣልየውመ ኣክመልቱ ለኩም ዲነኩም ወኣትመምቱ ዓለይኩም ኒዕመቲ ወረዲቱ ለኩም ልእስላመ ዲና። ኣብ ሱረት ልማኢዳ እቲ መጠረሽታ ኣያት ዝወረደ ማለት እዩ። ሎሚ ኩሉ ሙሉእ ገይረልኩም ኣለኹ፣ ዲንኩም ዝጎደሎ ነገር የለን፣ ካምል ገይረልኩም ኣለኹ ኢሉ ረብል ዓለሚን ነቲ እስልምና። ኒዕማ ናተይ ከኣ ስጋብ መጠረሽታ ገይረልኩም እየ። ወረዲቱ ለኩም ልእስላመ ዲና። እዚ ዲን እዚ ከኣ እስልምና ንዓና ንክኸውን ረብል ዓለሚን ሪዳ ገይሩ ማለት እዩ። ፈብልእስላም ተመት ኒዕማ ዓለ ልሙስሊሚን። ስለዚ እስልምና ምሃቡ ረብል ዓለሚን ንኣስላም እቲ ናይ ረቢ ኒዕማ ሙሉእ ንሙሉእ ገይሩሎም ማለት እዩ። ዓለ ልሙስሊሚን። ወላሁ ጀለ ወዓላ የቁል፣ ኣላህ ስብሓነ ወተዓላ እንታይ ኢሉ ኣብ ሱረት ዩኑስ ኣያ 58? ቁል ብፈድሊላሂ ወብራሕመቲሂ ፈብዛሊከ ፈልየፍረሑ። እዚ ዲን እዚ እኳ፣ እዚ ቁርኣን እዚ፣ እዚ እስልምና እዚ ፈድሊ ምን ኣላህ ስብሓነ ወተዓላ ወብቲ ራሕማ ናይ ረቢ፣ ፈብዛሊከ ፈልየፍረሑ ኢሉ ረብል ዓለሚን። ፈድሉላህ ሁወ ልእስላም። እስልምና እቲ ናይ ኣላህ ስብሓነ ወተዓላ ፈድሊ ንዕማ ማለት እዩ። ወራሕማ ህየ ልቁርኣን። ራሕማ ኸዓ ቁል ብፈድሊላሂ ወብራሕመቲሂ፣ እቲ ራሕማ ኸዓ ኣልቁርኣን ማለት እዩ፣ ቁርኣን ኣልከሪም። ፈልየፍረሑ ብልእስላም ወብልቁርኣን። እቶም ኢማነኛታት፣ እቶም ኣስላም ብምንታይ እዮም ክሕጎሱ? በቲ ቁርኣንን በቲ እስልምና መጀመርያ ዝረኸብዎን ረብል ዓለሚን ህዳያ ዝሃቦምን በቲ ቁርኣን ከኣንሲ ይተሓጎሱ ኢሉ ረብል ዓለሚን። ቁል ብፈድሊላሂ ወብራሕመቲሂ ፈብዛሊከ ፈልየፍረሑ። ወሃዛ ኢሉ ፊህ ልእዕትራፉ ሚንከ ብኣነ ልፈድሊ ሊላህ ፊ ሂዳየቲከ ልልእስላም ወብእርሻዲከ ኢለይህ ወተስቢቱከ ዓለይህ ሃዛ ፈድሉ ምነላህ ላ ብሓውሊከ ወላ ብቁወቲከ ወኢነማ ሁወ ተውፊቁ ምነላህ ስብሓነሁ ወተዓላ ፈሁወ ለዚ ሃዳክ ወሊዛሊከ የቁል ኣህሉ ልጀና ኢዛ ደኸሉ ልጀና የውመ ልቅያማ ኣልሓምዱሊላህ ኣለዚ ሃዳና ሊሃዛ ወማ ኩና ሊነህተዲ ለውላ ኣን ሃዳና ኣላህ። ሱረት ኣልኣዕራፍ ኣያ 43። ስለዚ እዚ እንታይ ማለት እዩ? ኣልሓምዱሊላህ ኣለዚ ሃዳና ሊልእስላም ማለት እዕትራፍ ወይ ድማ ምእማን፣ ንሕናሲ ካብዚ ዝዓበየ ነገር ንዕማ ከም ዘይሃበና፣ ፈድሊ ረብል ዓለሚን ከም ዝሃበና፣ እቲ ሂዳያ፣ እቲ መንገዲ ምምርሑ ረብል ዓለሚን ንእስልምና፣ ወብእርሻዲካ ኢለይክ፣ ስለዚ እቲ ናብኡ መሪሑ ኣብቲ እስልምና ምእታው ረብል ዓለሚን ወቀጥ ዘበለና ከዓኒ ዓቢ ንዕማ እዩ፣ ፈድሊ እዩ ሚነላህ። ብሓይልና ዘምጸናዮ ወይ ብድልየትና ጥራይ ዘይኮነ ወይ ንፉዓት ኮይና ዘይኮነስ፣ እንታይ ደኣ ረብል ዓለሚን ክውፍቐካ ከሎ እዩ ኣብቲ እስልምና ዘእትወካ፣ ኣብቲ እስልምና ቀጥ ኣቢሉ ዘጽንሐካ፣ ኣብቲ እስልምና ዘሙተካ፣ ኣብቲ እስልምና ኮንካ የውመል ቅያማ ከዓኒ ሓሽር ዝገብረልካ እምበር፣ ምንም ብኢድና ብሓይልና ዝሓዝናዮ ነገር የለን። ለኣኑ ኣላህ ስብሓነ ወተዓላ ከምቲ ብ ቁርኣን ዝበሎ፣ ኢነከ ላ ተህዲ መን ኣሕበብት ወላኪነ ኣላህ የህዲ መን የሻእ። እንኳን ንነብስኻ ሓይሊ የብልካ፣ ንትፈትዎ ሰብ፣ ውላድካ ድዩ፣ ሰብኣይካ ድዩ፣ ሰበይትኻ ድዩ፣ ኣሕዋትካ ድዮም፣ ህዝብኻ ድዩ፣ ያዕኒ ረቢ ሂዳያ ተሂብዎ እምበረይ ንስኻ ፈቲኻሉ ወይ ደሊኻሉ ኣይኮነን ማለት እዩ። ስለዚ ኩሉ ሸይ ብየዲላህ ስብሓነ ወተዓላ፣ ወመ ተውፊቁ ኢላ ቢላህ፣ ኩሉ እቲ ተውፊቅ ብረቢ ማለት እዩ። ወላ ብቁወቲክ፣ ብሓይሊ ኣይኮነ፣ ኢነማ ሁወ ተውፊቁ ሚነላህ ስብሓነ ወተዓላ፣ ፈሁወ ለዚ ሃዳክ ወሊዛሊከ የቁል ኣህለል ጀና። ንዕኡ ኸዓ ኣህለል ጀና ክኣትዉ ከለዉ ኣብ ጀና እንታይ ይብሉ ማለት እዮም? ከምቲ ብ ቁርኣን ዝገለጸልና እንታይ ይብሉ? ኣልሓምዱሊላህ፣ ረቢ ነመስግኖ ይብሉ ማለት እዮም። ኣለዚ ሃዳና፣ ረቢ ናብዚ መንገዲ እዚ ዝመርሐና፣ ሊሃዛ፣ ኣይ ነቲ ዲን፣ ነቲ እስልምና፣ ወማ ኩና ሊነህተዲ ለውላ ኣን ሃዳና ኣላህ። ንሕናሲ ባዕልና ምንም ናብኡ ክንኣቱ ኣይምኸኣልናን ኔርና፣ ናብቲ ሂዳያ፣ ናብቲ እስልምና፣ ናብቲ እምነት፣ ኢላ ረቢ ስለ ዝሓገዘና፣ ንኽንኣምን ስለ ዝገበረና ማለት እዩ። ኣብ ሱረት ኣልኣዕራፍ ኣያ 43። ቀውሊሂ ወመነ ዓለይና፣ ቀጺሉ እንታይ ኢሉ ማለት እዩ? ኣልሓምዱሊላህ ኣለዚ ሃዳና ሊልእስላም ወመነ ዓለይና ብሂ ኢሉ ማለት እዩ። ስለዚ ቀጺሉ እንታይ ኢሉ ማለት እዩ? ومن علينا እንታይ ማለት እዩ? ومن علينا به أي الإسلام منة من الله سبحانه وتعالى، وإلا فالله لا يجب عليه شيء لأحد، وإنما هو يتفضل على عباده بالإسلام وبالنعم وبالعافية وبالأرزاق. من ማለት ከኣ እንታይ ማለት እዩ? الحمد لله الذي هدانا للإسلام ኢሉ መጀመርያ። ومن علينا به፣ እቲ من ከኣ ማለት እንታይ ማለት እዩ? ሓደ ባዕሉ ከሪም ስለ ዝኾነ፣ ለጋስ ስለ ዝኾነ፣ ባዕሉ ክበካ ከለዎ ግዴታ የብሉን ረብል ዓለሚን። ናይ ግድን ዘይሃበና ናይ ግድን ኣይኮነን ክንብል ኣይክንኽእል ኢና። ላኪን ረብል ዓለሚን ባዕሉ ብቁድረቱ من علينا ሂቡና፣ ለጊሱልና ማለት እዩ። ናብቲ ዲን ክንኣቱ ገይሩና። ስለዚ فالله لا يجب عليه شيء፣ ዋጅብ የብሉን ረብል ዓለሚን። ንዓና እዩ ዋጅብ ዘለና። إنما هو يتفضل على عباده፣ يتفضل ማለት ይልግሰሎም፣ ይህቦም። እንታይ ይህቦም? እስልምና ይህቦም፣ ኒዕማ ይህቦም። ያዕኒ عباده بالإسلام وبالنعم፣ ብዙሕ ርዝቅታት፣ ዓፍያ፣ ጥዕና፣ ርዝቂ፣ ኩሉ ነገር ረብል ዓለሚን ግዴታ ኣለዎ ኣይኮነን ዝህበና ማለት እዩ። قوله وأخرجنا في خير أمة፣ ቀጺሉ ኸኣ እንታይ ኢሉ ማለት እዩ? وأخرجنا في خير أمة أخذ من قوله تعالى كنتم خير أمة أخرجت للناس፣ ኣሊ ዕምራን 110። قوله كنتم هذا خطاب للمسلمين، خير أمة أي خير الأمم، والأمة المراد بها الجماعة። እዚ እንታይ ቀጺሉ እንታይ ኢሉ ማለት እዩ? ومن علينا به ምስ በለ ማለት እዩ። ቀጺሉ እንታይ ኢሉ? وأخرجنا في خير أمة ኢሉ ማለት እዩ። ካብዞም ዝበለጸት ኡማ፣ ዝበለጹ ኔሽን፣ ኔሽን ማለት እዩ። ኡማ ማለት ሲ ሓደ ህዝቢ፣ ሓደ ያዕኒ ኡማ ይበሃል። ከምዚ ኡመት ሙሓመድ፣ እሱ ኸኣ ካበይ ይምጽእዎ? ካብቲ ቁርኣን ዝበሎ ማለት እዩ። ኣብ ሱረት ኣሊ ዕምራን 110 እንታይ ይብል ረብል ዓለሚን? كنتم خير أمة أخرجت للناس፣ ካብቶም ዝበለጹ ኡማ። ቅድሚ ሕጂ ብዙሕ ኡመም ነይሮም ማለት እዮም። ናይ ብዘመን ኑሕ፣ ብዘመን ኢብራሂም ዓለይሂ ሰላም፣ ብዘመን ካልኦት ኣንብያታት ብዙሕ ኡመም ነይሮም ማለት እዮም። ኡመት መሓመድ ከኣኒ ፍልይ ዝበለት ኡማ፣ ረቢ ኸይረኛ ኡማ ዝገበራ ማለት እዩ። كنتم خير أمة أخرجت للناس تأمرون بالمعروف وتنهون عن المنكر إلى آخر الآية ማለት እዩ። وقوله كنتم፣ እዚ كنتم ኣባህላ ከኣኒ هذا خطاب للمسلمين፣ ነቶም ንእስላም ዝገልጽ ረብል ዓለሚን ማለት እዩ። ኔርኩም خير أمة፣ እቲ كنتم ማለት ከኣ ኔርኩም እሞ ኣይትኾኑን ማለት ዘይኮነ፣ ንመጻኢ ደውሙማ ወይ ድማ ቀጻላይ ዝኾነ ማለት እዩ። أي خير الأمم، والأمة المراد بها الجماعة። ኡማ ማለት ከኣ ህዝቢ ወይ ጀማዓ ማለት እዩ። خير أمة أخرجت للناس፣ تأمل قوله للناس، فخير هذه الأمة لا يقتصر عليها وإنما يتعدى للناس في الدعوة والجهاد والتعليم والإرشاد. لا يكفي أن يتعلم الإنسان ويعمل في نفسه ويترك الآخرين، بل لا بد أن ينشر الدعوة وينشر العلم وينشر الخير ويدعو إلى الله ويأمر بالمعروف وينهى عن المنكر، فيكون عضوا عاملا في مجتمع المسلمين. فقوله أخرجت للناس معناه ما أخرجوا لأنفسهم فقط، وإنما أخرجهم الله للناس. ስለዚ ያዕኒ خير أمة ነይርኩም፣ خير جماعة ነይርኩም፣ خير أمة أخرجت للناس ክብል ከሎ ረብል ዓለሚን እዛ ኡማ እዚኣ ናሃታ ኸይርያሲ ኸይረኛ ምዃና፣ ጥዒቲ ምዃናሲ ንነብሳ ጥራይ ዘይኮነስ ንኻልኦት ከይተረፈ ማለት እዩ። ንኻልእ ኡመም፣ ንኻልእ ህዝቢ። ከመይ እንድሕር ኢልና፣ ያዕኒ تأمل قوله تعالى للناس፣ ኸይርያ ናሃታስ ንበይና ጥራይ ዘይኮነ ንህዝቢ፣ ንኻልእ ሰብ። فخير هذه الأمة لا يقتصر عليها፣ ናይዛ ኡማ እዚኣ ኸይር ምዃና ንነብሳ ጥራይ ዘይኮነስ ይሓልፍ እዩ ማለት እዩ። يتعدى للناس للآخرين። ኣብ ምንታይ እዩ ካልእ ናታ ኸኒ? ዳዕዋ ምግባራ፣ ጅሃድ ምግባራ እዛ ኡማ እዚኣ፣ والتعليم ምዕላም፣ إرشاد ንሰብ ምምልኻት። لا يكفي أن يتعلم፣ ሓደ ሰብ ንባዕሉ ፈሊጡ ንባዕሉ ተማሂሩ ንባዕሉ ክገብር ጥራይ ሓደ ሙእሚን ኣይእዝዞን እዩ ረብል ዓለሚን። እንታይ ደኣ ካብኡ ሓሊፉ ንኻልኦት ክብጽሕ ኣለዎ፣ ዳዕዋ ክገብር ኣለዎ፣ ከስተኻኽል ኣለዎ፣ ጌጋ ተሪኡ ከስተኻኽሎ ኣለዎ፣ ጽቡቕ ተሪኡ ድኻ ጽቡቕ ቀጽሉሉ ክብል ኣለዎ። لذلك ያዕኒ ሕጊ ገይሩሉ እስልምና ማለት እዩ። ከመይ ጌርካ ዳዕዋ ትገብር፣ ከመይ ጌርካ ሙንከር ትኽልክል፣ ሙንከር ንኣብነት ዓቢ ሙንከር ተልዩ እንድሕር ክትቅይሮ ደሊኻ፣ ካብኡ ዝዓበየ ሙንከር ዝመጽእ ተኮይኑ ክትጽበየ ኣለካ፣ ዝቕየር ተኮይኑ ክትቅይሮ ኣለካ وإلى آخره። ብዙሕ ሕግታት ገይሮምሉ ኣለዉ ዑለማእ ፉቃሃእ፣ ከመይ ጌርካ ዳዕዋ ከም ትገብር፣ ከመይ ጌርካ ሰብ ከም ትቕይር። ስቕ ኢልካ ከም ድላይካ ኣይኮነን ማለት እዩ። ولذلك ዓቢ ኣጅሪ ኣለዎ፣ ዓቢ ዳዕዋ ኣለዎ ማለት እዩ። فلا بد أن ينشر الدعوة وينشر العلم። ዳዕዋ ክዝርጋሕ ኣለዎ፣ ዳዕዋ ክብትን ኣለዎ፣ ዕልሚ ክብትን ኣለዎ፣ ኸይሪ ክብትን ኣለዎ። وينشر الخير ويدعو إلى الله፣ ናብ ረቢ ዳዕዋ ክገብር ኣለዎ። ብምንታይ? أمر بالمعروف፣ ጽቡቕ ግበሩ ኢሉ ክእዝዝ ኣለዎ። ሕማቕ ተሪኡ ከዓ ሕማቕ ኣይትግበሩ ክብል ኣለዎ። عاملا في مجتمع المسلمين፣ ኣብቲ ናይ ኣስላማይ ሕብረተሰብ ከምኡ ክገብር ኣለዎ ማለት እዩ። ስለዚ እንታይ እዩ ዝገልጽ? እዛ ኡማ እዚኣ ብሓጺሩ ረብል ዓለሚን ኡመት ሙሓመድ ኢሉ ከውጽኣ እንከሎ ንነብሳ ጥራይ ዘይኮነትሲ ንኻልእ ህዝቢ እውን ክትጠቅም ማለት እዩ። فقوله أخرجت للناس معناه ስለዚ እቲ ኸይርያ ናይዛ ኡማ እዚኣ ንነብሳ ጥራይ ዘይኮነ ንኻልእ ኡመም ወይ ንኻልእ ህዝቢ ማለት እዩ። قوله تعالى ከዓኒ فنسأله التوفيق፣ قوله እቲ ሙኣልፍ ማለት እዩ። ከም ዝበልናዮ ኣላህ ስብሓን ወተዓላ أخرجت للناس ኢሉ፣ أخرجت للناس ንነብሳ ጥራይ ዘይኮነ እዛ ኡማ እዚኣ ንኻልእ ሰብ። ደሓር እቲ ሙኣልፍ እንታይ ኢሉ? قوله فنسأله التوفيق لما يحب ويرضى እንታይ ማለት እዩ? እዚ ከዓኒ الإنسان يسأل الله الثبات ولو كان يعرف الحق ويعمل به ويعتقده، فلا يأمن أن يزيغ أو يفتن بأن تأتي فتن وتجتاحه ويضل عن سبيل الله. ولهذا قال صلى الله عليه وسلم: يا مقلب القلوب ثبت قلبي على دينك. وقال الخليل عليه الصلاة والسلام في دعائه: واجنبني وبني أن نعبد الأصنام، ربي إنهن أضللن كثيرا من الناس. سورة إبراهيم ኣያ 35 ስጋብ 36። ስለዚ ኣላህ ስብሓን ወተዓላ ተውፊቅ ክበና ከሎ እዩ እምበር ብሓይልና ስለ ዘይኮነ፣ እሱ ከዓ እንታይ ዝብል ጸሓፋይ ከዓ እንታይ ኢሉ? فنسأله التوفيق لما يحب ويرضى። ረቢ ይወፍቐና ናብቲ ዝፈትዎ መንገዲ፣ ናብቲ ክንከይድ፣ ናብቲ ዝፈትዎ ረቢ ስራሕ ንክንገብር። ስለዚ ሓደ ሰብ ኩሉ ግዜ ረቢ ሰብተኒ፣ ረቢ ቀጥ ኣብለኒ፣ ኣብቲ ሓቂ መንገዲ ወላ ደኣ ይኹን፣ ወላ ይፍለጥ፣ ወላ ይግበሮ፣ ብተግባር የውዕሎ እምበረይ ኣይፈልጥን እዩ እንታይ ከም ዘጋጥሞ ኣብ መጻኢ ህይወቱ። ቀጥ ክብል ድዩ? ፊትና ክረክብ ይኽእል። እዚ ፊትና እዚ ከዓ፣ እዚ ፈተና እዚ ወይ እዚ ምርመራ እዚ ከዓ ዘይክእሎ ክኸውን ይኽእል። ولذلك ረሱል ሰለላሁ ዐለይሂ ወሰለም እንታይ ኢሉ ዱዓ ይገብር ነይሩ? يا مقلب القلوب ثبت قلبي على دينك። ኣንታ ረቢ፣ እዛ ቀልበይ ኣብ ኢድካ ዘላ ትገላበጥ፣ ትገላብጣ ከም ድላይካ፣ እዛ ቀልበይ እዚኣሲ ቀጥ ኣብላ ኣብቲ ሓቂ መንገድኻ፣ ኣብቲ ዲንካ ኢሉ ዱዓ ገይሩ ረሱል ሰለላሁ ዐለይሂ ወሰለም። ወሰይድና ኢብራሂም ዓለይሂ ሰላም ከዓኒ ከምቲ ቁርኣን ዝገለጸና ኣብ ሱረት ኢብራሂም ኣያ 35 36 ዱዓ እንታይ ገይሩ? واجنبني وبني أن نعبد الأصنام፣ ኣነን ደቀይንሲ ካብቲ ጣኦት ከይንግዛእ፣ ንዕኡ ከይንኽተልሲ ኣድሕነና ኢሉ ንረቢ ዱዓ ገይሩ። رب إنهن أضللن كثيرا من الناس። ጣኦት ክበሃል ከሎ እምኒ ድንጋይ ጥራይ ኣይኮነን፣ ብእምኒ ተሰርሐ ጥራይ ኣይኮነን። ጣኦት ዝበሃል ገንዘብ ጣኦት ክኸውን ይኽእል፣ ሰብ ጣኦት ክኸውን ይኽእል፣ ብዙሕ ነገር ፊተን ይመጽእ ማለት እዩ። ስለዚ እዚ ኣስናም እዚ ከዓስ ክንደይ ሰብ ኣጥፊኡ እዩ እሞ ኣድሕነና ረብል ዓለሚን ኢሉ ዱዓ ገይሩ ለሚኑ። ኩሉ ግዜ ዱዓ ክንገብር ኣለና። ቀጥ ረቢ የብለና፣ ኣብቲ ሓቂ መንገዲ የትሕዘና፣ ሓቂ የርእየና፣ የፍልጠና። ለኣኑ ሓደ ሓደ ግዜ እቲ ሓቅን እቲ ዘይሓቅን ተሓዋዊሱ ፈጺሙ ሰብ ክመምዮ ኣይኽእልን እዩ ማለት እዩ። ብቐሊል ነገር ካብቲ እስልምና ክወጽእ ይኽእል ማለት እዩ፣ ሰኣን ፍልጠት። ولذلك ፈሊጥና ኸዓ ረብል ዓለሚን ኣብቲ ሓቂ መንገዲ ትኽክል ደሊና ኸዓ ያ ረቢ ኣብኡ ይተብተና ስጋብ ዘለና ብዱንያ፣ ስጋብ መጠረሽታ ረቢ ይግበረልና፣ ሑስኑል ኻቲማ ረቢ ይግበረልና። ወላሂ ሓንቲ ዝሓዝናዮ የብልናን፣ ስብሓንላህ። ኢላ ረቢ ባዕሉ ክረሕመና፣ ባዕሉ ክውፍቐና፣ ረቢ ቀጥ ከብለና፣ ኣብቲ ዱንያ ከለና፣ ክንመውት ከለና፣ ክንሕተት ከለና እምበር ወላ ሓንቲ ንሕና ምንም ብኣዕማልና ብተግባርና እንኳን ምንም ጽቡቕ ስራሕ ዘይገበርና፣ ወላ ጽቡቕ ስራሕ ጌርና ንብል እንድሕር ኮይንና ከማነይ ብስራሕና ኣይኮናን ረብል ዓለሚን ሪዳ ናሃቱ ወይ ጀና ናሃቱ ክበና። እንታይ ደኣ በቲ ናሃቱ ዓፉ፣ በቲ ናሃቱ መቕፊራ፣ በቲ ናሃቱ ተባት ረቢ የድልየና ስለ ዝኾነ ኩሉ ግዜ ሓታ ዑለማ እንታይ ኢሎም? ኩሉ ግዜ ኣብ ስጁድ ክንከውን ከለና፣ اللهم يا مقلب القلوب ثبت قلبي على دينك ኢልና ዱዓ ኩሉ ግዜ ክንገብር ኣለና። اللهم أعني على ذكرك وشكرك وحسن عبادتك ዝብል ዱዓ ኩሉ ግዜ ክነብዝሕ ኣለና። ولذلك ኢብራሂም ዓለይሂ ሰላም ነቢ እንዳሃለወ እንታይ ኢሉ እዚ ዱዓ እዚ ክገብር ከሎ፣ ያ ረብ ኣድሕነና ኢሉ። ነቢ ረቢ ዝሰበቶ፣ ረቢ መላኢካ መፂኦም ዝለኣኾም ኣንብያታት ከይተረፈ ብጣዕሚ ይፈርሑ ነይሮም። خاف على نفسه وهكذا፣ ሓደ ሰብ ይፈርሕ ንነብሱ ማለት እዩ። وهكذا كلما قوي الإيمان፣ ሓደ ሰብ ኢማኑ ክብርትዕ እንከሎ፣ ጽቡቕ ቀጥ ክብል ከሎ፣ ሰላቱ ክሰግድ ከሎ፣ ብዙሕ ኢማንያት ክፈርሕ ኣለዎ። مع ذلك ከማነይ ጽቡቕ ኣለኹ ኢሉስ ክተኣማመን የብሉን። الإنسان بالله فإنه قوي إيمان الإنسان، وهكذا كلما قوي إيمان الإنسان بالله فإنه يخاف ولا يأمن الفتن። ኩሉ ማ ኢማኑ ይብርትዕ፣ ኩሉ ማ ይፈርሕ፣ ፊትና ከይመጽእ ረቢ ይስተረኒ ኢሉ ማለት እዩ። ولا يزكي نفسه። ያዕኒ ብዙሓት ሰባት ኣብዚ እዋን እዚ ስብሓንላህ፣ ንሕና እንዲና፣ ንሕና ጉሩብ ኢና ንፉዓት፣ ንሕና ኢና ኢማነኛታት፣ እከለ እዚኣቶም ደኣ ከምዚ እንድዮም ኢሉ ኣፍ ኣውጺኡ ክዛረብ ብጣዕሚ ዘፍርሕ ነገራት እዩ። ولا يزكي نفسه، المؤمن لا يزكي نفسه። ፈጺሙ ኣነ ትኽክል እየ፣ ንሕና ከምዚ ኢና፣ ልክዕ እቲ ሓቂ መንገዲ ክገልጽ ኣለዎ። ላኪን ኢማኑ ውሽጡ ስርሑ ግን ብጀካ ረቢ ካልእ ዝፈልጦ የለን። ሰብ ካዩ ከመስግኖ ዘለዎ እምበረይ ባዕሉ ከመስግን የብሉን ማለት እዩ። ነታ ነብሱ ኩሉ ግዜ ክንዲ ጻጸ ክሪኣ የብሉን። ኣልሙእሚን ፍዕለን ነብሱ ኣይኸብርን እዩ ማለት እዩ። ነብሱ ብጣዕሚ ኣታሒቱ እዩ ዝሪኣ። ምኽንያቱ ነብሱ እንድሕር ኣኽቢርዋ ኣብ ሕማቕ መንገዲ እያ ክትወስዶ። ስለዚ ፈጺሙ ነብሱ ከኽብራ የብሉን። ولا يزكي نفسه بل يسأل الله الثبات። ኩሉ ግዜ ያ ረብ ثبتني ያ ኣላህ። ሓታ የውም ልቅያማ ኩሎም ኣንብያታት ያ ረብ ያ ኣላሁመ ሰልም ሰልም እዮም ክብሉ፣ ምን ኩትር ፍርሒ ማለት እዩ። ኣንብያታት እዚ ኩሉ ረቢ ዝበሎም ገይሮም እንታይ ከም ዝገበሮም ረቢ ስለ ዝፈርሑ፣ ያ ረቢ ሰልም ሰልም ይብሉ ማለት እዩ። ولذلك يسأل الله الثبات وحسن الخاتمة دائما وأبدا። ኩሉ ግዜ ያ ረቢ ካቲማና ኣጸብቐልና ኢልና ዱዓ ክገብር ኣለዎ ይብል ማለት እዩ። ويخاف من سوء الخاتمة፣ ሕማቕ መጠረሽታ መደምደምያ ከይከውን ህይወቱ ኩሉ ግዜ ክፈርሕ ኣለዎ። ያ ኣላህ ያ ረቢ ክብል ኣለዎ፣ ሕማቕ ካቲማ ከይከውን ማለት እዩ። ويخاف من الفتن፣ ፊትና እውን ክፈርሕ ኣለዎ። ويخاف من الزيغ والضلال ومن دعاة السوء፣ ክፈርሕ ኣለዎ ኣብ ሕማቕ መንገዲ ከይኣቱ፣ ካብ ሕማቕ መንገዲ ዳዕዋ ዝገብሩ ሰባት፣ ረቢ የድሕነኒ ኢሉ። ምኽንያቱ ሕጂ ኩሉ ሰብ ዳዕዋ ዝገብሩ ሰባት ትኽክለኛ ማለት ኣይኮኑን። ቁርኣን ዝሓፈዙ፣ ጽቡቕ ይቐርኡ፣ ወማሻ ኣላህ ጭሕሞምን ንሳቶም ጭሕሚ ዘይብሎምን ክኾኑ ይኽእሉ። ክዛረቡ ክትሰምዖም ከለኻ ያ ኣላህ ብጣዕሚ እንታይ ሽሙ ዘብል እዩ። ላኪን እዚኣቶም ካብቶም ዱዓት ሱእ ወይ ንሕማቕ ዳዕዋ ዝገብሩ ሰባት ክኾኑ ይኽእሉ እዮም። قوله والحفظ مما يكره ويسخط። ሕጂ ረቢ ክሓፍዘና ኸይሪ ንኸስራሐና ኢሉ ማለት እዩ። وأخرجنا، يعني وأخرجنا من خير أمة فنسأله التوفيق لما يحب ويرضى ምስ በለ والحفظ مما يكره ويسخط ኢሉ ማለት እዩ። እዚ ኸዓ እንታይ ማለት እዩ? فيوفقنا لما يحب ويرضى من الأعمال والأقوال والاعتقادات ويجنبنا ما يسخطه من الأقوال والأعمال والاعتقادات، فهو الهادي سبحانه وتعالى، وهو الموفق وهو الدال والمرشد። ስለዚ መጠረሽትኡ እንታይ ኢሉ ማለት እዩ? والحفظ مما يكره ويسخط ማለት ነቲ ኸይሪ ረቢ ይወፍቐና፣ ነቲ ረቢ ዝፈትዎ ናብኡ ይውሰደና፣ ነቲ ኣዕማል ዝኾነ ስራሓውቲ ድዩ፣ ተግባራት ድዩ፣ ዘረባ ድዩ፣ እምነት ድዩ፣ ወካብቲ ሕማቕ ረቢ ዘይፈትዎ ከኣ ተግባርን ቃላትን ስራሕን እምነትን ከኣ ባዕሉ ረቢ የርሕቐና ዝብል ዱዓ ማለት እዩ። فهو الهادي سبحانه وتعالى፣ ረቢ እዩ ባዕሉ ናብቲ ኸይሪ ዝወስደካ፣ ናብቲ ኸይሪ ዝመርሓካ፣ ዚክር ክትገብር ዝገብረካ፣ ክትሰግድ ዝገብረካ፣ ክትኣምን ዝገብረካ ረቢ ስለ ዝኾነ فهو الهادي سبحانه وتعالى وهو الموفق። ንዕኡ ነቲ ረቢ ዝበሎ እውን ንክትገብር ረቢ እዩ ዝወፍቕ። وهو الدال والمرشد፣ ንሱ እዩ ዝመርሓና፣ ናብቲ ኸይሪ መንገዲ ዝወስደና፣ ናብቲ መንገዲ ኸይሪ ክንፈቱ ዝገብረና سبحانه وتعالى ስለ ዝኾነ نسأل الله ከምቲ ዝበሎ ረቢ ይወፍቐና፣ ረቢ ቀጥ የብለና፣ ረቢ ይሰብተና። نسأل الله سبحانه وتعالى حسن الخاتمة ይግበረልና ንኩሉ ኣስላማይ ኡመት ሙሓመድ። اللهم آمين، إنه نعم المولى ونعم النصير. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.